ምርዳእ እኳ እዩ ዝኣብየኪ ዘሎ ትሜሉ። ምርዳእ ኣይኮነን ኣብኒ፣ እንታይ ኢኻ ክትብለኒ ደሊኻ እዩ ዘይተረዳእኒ። ዝብለኪ ዘለኹ ደኣ ንጹር እንድዩ። ኣታ ዩኤል፣ ኩሉ ትብሎ ዘለኻ እኮ ተረዲእኒ ኣሎ። ግን ኣነ ኣይደለኹን እየ ዝብለካ ዘለኹ። እዚ እኮ ምስ ድሌትን ካልእን እኮ ኣይኮነን፣ እዚ እኮ ስምዒት እዩ። መን እዩ ስምዒት ብኸምኡ እዩ ዝፍጠር ዝበለ? ሜሉ፣ ኣነ እብል ኣለኹ። ናተይ ከኣ ብኸምኡ እዩ ዝፍተን። ደሓን፣ ኣነ ውልቃዊ ርእይቶኻ ዋላ ሓንቲ ይካታዓካን እንዴ፣ ግን እዚ ኩሉ ዝኸድናዮስ ፍቕሪ ኣይነበረካን ማለት ድዩ? እንታይ ኮይኑ ዘይነብረኒ? ግን ምስ ግዜ ክዓብን ድሌታተይ ክውስኽንሲ ንቡር ነገር እዩ። ክሓተካ እንዶ? ሓራይ። ተፍቅረኒ ዶ? እዋ፣ ምፍቃር ተበልኹኸ? ሓራይ ክትምርዓወኒ ኸ ትሓስብ ዶ? እንታይ ዓይነት ሕቶ እዩ እዚ? እንታይ ክትብል ኣለኺ? ኣታ ዩኤለይ፣ ብንጹር እንድየ ዝዛረበካ ዘለኹ። ክትምርዓወኒ ትሓስብ ዶ እብለካ ኣለኹ። እዋ፣ ሜሉ፣ እንታይ ኮይነ ደኣ እሞ ክምርዓወኪ ዘይሓስብ? ይሓስብን ፈረቓን እምበር። እሞ ክጸንሓካ እንተ ዩኤለይ፣ ንምንታይ እንታይ ዝህውኽ ኣለካ? ሜላት፣ ትኣምኒ ዶ? እንታይ ኮንኪ ትዋላወሊ ኣለኺ? ኣነ ኣይተዋላወልኩን። መርገጺ እየ ዝነግረካ ዘለኹ። ሓራይ ደሓን፣ ሓራይ። እንታይ እዩ እቲ መርገጺኻ ሓደ? ካልኣይ ከኣ እንታይ እዩ እቲ ፍልይነቱ ድሕሪ መርዓን ቅድሚ መርዓን እንታይ እያ እታ ፍልልያ? እታ ትመጽእ ለውጥስ እንታይ እያ? ፍልልዩ ደኣ እሞ ብዙሕ። ብዓቢኡ ክብረይ። ኣቲ ሜሉ፣ እዚ ምስ ክብርኺ ዝተሓሓዝ የብሉን። ብነብስኺ ደኣ ትተሓሓዝ የብሉ እምበር። እንታይ ኮይኑ ምትሓዝ ዘይብሉ? ምስ ተመርዓኺ ምስ መን ዲኺ ትራኸቢ? ምሳኻ ይራኸብ። ምስ መን ደኣ እሞ ክራኸብ እየ? ሕጂ እውን እኮ ምሳይ ኢኺ ክትራኸቢ። ከመይ ኢሉ እዩ እዚ ክፈላለ ዝኽእል? ውይ፣ ኣታ ክንደይ የእሚንካ ትኽእሎ ኢኻ። በጃኻ ተይ ኢለ ተጨንቕኒ፣ እጭነቕ ኣለኹ። ኦይ። ደሓን። እንታይ እሞ ክብለኪ እየ ዘይትኣምኒ እንተኾንኪ? ዋላ ሓንቲ ክብለኪ ዘይክእል። ምስ እምነተይ ኣይተተሓሕዞ። በጃኻ፣ ኣነ እዚ ናተይ መርገጺ እዩ። ጌጋ መርገጺ ኣይኮነን። ትርጉም ሓጎስ እኳ እዩ ዘይርዳእኪ ዘሎ። ኣንታ ዩኤል ትብሎ ይጠፍኣካ ኣሎ። ማዕረ ክንድኡ ንሴክስ ኣይትድለዮ በጃኻ። ደልየ ኣይኮንኩን፣ ተመንየ እየ። ኦ፣ ዩኤል፣ ሎማዓንቲ ገለ ኮንካ ኣለኻ። ኣብ መንጎ ትምኒትን ድሌትን እንታይ ፍልልይ ኣለዎ? ኣለዎ፣ ኣለዎ እምበር። ብፍላይ ምሳኺ ኣለዎ እቲ መኽሰበይ። ሕራይ፣ መዓስ ኢኻ ክትምርዓወኒ ትሓስብ እሞ? ዋ፣ ምስ ተዳለኹ፣ እንታይ ኮንኪ ቃላት ተንጥርኒ ዘለኺ? ኣይደለኹን ኣለኹ። በቃ ክሓስብ እየ ቀስ ኢለ። ሕጂ ግን ጠጥዑም ዕልለኒ በጃኻ። ኣቲ፣ ኣቲ፣ ኣቲ ሜሉ፣ እዚ ምሕሳብ ኣየድልየን እዩ። ኣብ ዓለም ዝጠዓመ እንታይ ምዃኑ ትፈልጢ ዶ? ፍቕሪ። ኣብ ዓለም ደኣ እሞ ዝጠዓመ ፍቕሪ እምበር ካልእ እንታይ ኣሎ እሞ? ኣይኮነን፣ ኣይኮነን። ፍቕሪ እኮ ብሴክስ እዩ ዝድምደም። ኣብ ዓለም እቲ ዝጠዓመ ፍቕሪ ዘይኮነ ሴክስ እዩ። እዋ፣ ኣንታ ዩኤል ጉኑፍ እምበር ኮንካ፣ ክትእምነኒ እኮ ትዛረቦ ጠፊእካ። ኣንቲ ሜሉየ፣ ኣነ ዝዛረቦ እፈልጥ እየ። ንስኺ ኢኺ ትምልስዮ ጠፊእኪ ዘሎ። እሞ ነዚ ይርዳእካ ተሎ ንጠረኒ እንዶ በጃኻ። ሓራይ ደሓን። ዕድል ዶ ክህበኪ እሞ ክትሓስብሉ? ንምንታይ ኢኻ ዕድል ክትህበኒ? ኣነ መርገጺየይ እኮ ዝነግረካ ዘለኹ። መርገጺየይ ክቕይሮ? እወ፣ መርገጺኺ ትቕይርዮ፣ ቀይርኪ ኸኣ ንዓይሲ ሳፕራይዝ ክትገብርኒ እየ እኮ ዝጽበ ዘለኹ። ወይ ኣታ ንስኻስ ደፋር ኢኻ። ሳርፕራይዝ ከኣ ደሊኻ? ሜሎ። ዶንጌለ። ኖ፣ ኣይደንጎኻን። ኣይደንጎኻን? ናፊቐካ ውዒለ። ኣይ ከማይ ናፈቖዳ። በዛ ዓይነይ እንደ ክትወፅእ ደሊኻ ውዒልኪ። ስራሕ ከ ከመይ ውዒሉ? ተጸሊእና ካብ ገዛ ከይወጻእኩ እየ ውዒለ። እንታይ ኮንኪ? ኣባይ ክትጸልኣዮ? ከመይ ደኣ ጌርኪ? ርእሰይ ሒሙኒ። ምስ ማማ ተባኢሰ በቃ ከም ገለ ቅጭ መጺእኒ እየ ውዒለ። ዋ፣ ምስ ማማ ክንዳ እንታይ ኣራኺብክን ንጎ ምድሪ? እንታይ ፈሊጠ በቃ። ክሳብ መዓስ ኢኺ ቀርኒ ዲኺ ከተውጽእ ዘይትምርዓዊ ኢላትኒ። በቃ ህኮት ጌራትለይ ውዒላ። ኣቲ ሜሉ፣ ደይ እሞ ናትካ ሓልዮት እዩ። እንታይ ኮንኪ ደኣ እሞ ማዕረ ክንድዚ ርእስኺ ትሓምን ማዕረ ክንድዚ ትሓርቂ? እዚ ኩሉ ካብ እዘንካ እዩ ዝኸውን ዘሎ። ዋ፣ ኣንዳ እንታይ ገይረ? ኣንታ እዚኣስ ንዓይ ከተልግበላ እያ። ንስኻ ተትምርዓዊ ነይርካ እኮ ኣነ እኮ ሰላም ኣይምረኸብኩ ነይረ። ኣቲ ሜሉ፣ እሞ ኣነ ደኣ እሞ ፈቲነ እንዲ ክምርዖ ዝሓስብ። እንታይ ማለት እዩ ፈቲነ እየ ክምርዖ ማለት? ኣይተረዳእንን። ፈቲነ እየ ዝምርዖ ደኣ፣ ፈቲነ እየ ዝምርዖ። እሞ ትርጉማ እኮ እዩ ዘይተረዳእኒ። እንታይ ኢኻ ክትብል ደሊኻ? ክምርዓወኪ ተኾይነ ክፍትነኪ ኣለኒ። ኣሃ፣ ከምኡ ዲኻ? ከምኡስ ኣይትሰከፍ። መግቢ ምስራሕ ክኽእሎ መዓተይ፣ ኣብ ጽሬት ከኣ እሞ። መን ከምኡ ኢሉኪ? ዋ፣ ካብኡ ንላዕሊ ደኣ እሞ እንታይ ደሊኻ? ሜሉ፣ ኣነ ንስኺ እንታይ ድዩ ዘባእሰና? ዘባእስ ዋላ ዘዘራርብ? ኣነ ንስኻ እንዶ ተባኢስና ንፈልጥ ኢና። ደሓን፣ እንታይ ክብል ደልየ ትፈልጢ እንዲኺ? ግን ክሓተኪሲ እንታይ ኢኺ ትጽበዪ ዘለኺ? ኣንታ እንታይ ኢኻ ትብለኒ ዘለኻ ወደይ? ዘረባኻ ኩሉ ናይ ማማ ይጥዕም ኣሎ። እሞ ኣቲ ሜሉ፣ ክሳብ መዓስ ኢኺ ምሳይ ምስምማዕ ክትኣብዪ? ሓንቲ መዓልቲ ካብ ባሕሪ ኣይበለኒ። እሱ ዝህወኽ የብልኒ። በጃኻ ዩኤል፣ ኣነ ብከምዚኢታት ክህወኽ ኣይደልን እየ። እሄ፣ ቀርኒ ዲኺ ከተውጽኢ ደሊኺ ዘለኺ? ኡፍ፣ ማማ ደኣ ወዲ በይን ኢኻ መጺኻ። ዋ፣ ተመርዓወኒ እኮ እዚ ርእስቲ። ሴክስ ኣይኮነን እቲ ርእስቲ። ኣየ ሜሉ፣ ከመይ የፍቅረኪ ስለ ዘይርዳእኪ እምበር ከምኡ ይምበልክን ነይርኪ። ውይ፣ ንስኻ ንዓይ ክትሕመኒ እንዲኻ ደሊኻ? ተፍቅረኒ እንተኾንካ ተመርዓወኒ ሕራይ። መርዓ እሞ እንታይ ሒዘ? ቁሩብ እኮ ከኣኻኽብ ኣለኒ። ውይ፣ ከተማኽን እኮ ወድኻ። ንስኻ ደኣ እሞ እንታይ ስኢንካ? ስድራኻ ደው ይበሉልካ፣ ትካል ሂቦምኻ ኣለዉ። እቲ ኣብ ርእስኻ ትዳለዎ ቅድመ ኩነትከ? ዶስ ዓሚጽኪ ናብ ሓዳር ከተእትውኒ ደሊኺ? ሕራይ። ክትዳሎ ክንደይ ግዜ እዩ ዘድልየካ? እንታይ ደኣ ዘዕላል ሃንደበት ዕቱብ ቀየርኪ? ኣሃ፣ ንስኻ ትላገጽ ጸኒሕካ ምሽ? ኣነ እኮ ናይ ልበይ እየ ክዛረበካ ጸኒሐ። እዋ፣ ናፊቕክኒ ዲኺ መጺኺ ከተሰምዒ ቅድም ንገርኒ እሞ። ንኹሉ ንኹሉ እየ መጺአ። ስድራይ የጨንቑኒ ኣለዉ። ተመርዓውኒ እየ ዝብለካ ዘለኹ። በቃ፣ ተትመርዕየካ ኩሉ ሰላም እዩ ክኸውን። ስድራይ እውን ኣይክጭቕጭቑንን እዮም። ኩሉ ነገር ሰላምና ክፍጠር እዩ። እሞ ስድራኺ ከይጭቕጭቑኽስ ኣነ ብገዛይ ጨቕጫቒት ሰብ ከምጽእ? ንዓይ ዲኻ ጨቕጫቃ ትብለኒ ዘለኻ? ኣቲ ሜሉ፣ ኣንኩ ዳ ሕጂ ቀልጢፍኪ እምበር ትኹሪ ኮንኪ። ዋ፣ በቃ ደሓን ክሓስበሉ እየ፣ እንታይ ጸገም ኣለዎ? ዋ፣ ንስኻ ትብል ኣነ ንፍቕሪ እየ ዝሓተካ ዘለኹ ምሽ? ዋ፣ ኩሉ እሱ እንድዩ፣ እዚ እኮ ብርትዕ። ሓዳርስ ምስ ፍቕሪ ተወዳድሪ ኣለኺ? ኣይደለኻን ደሓን ኣይደለኹን በል በቃ። ፍቕረይ፣ ከመይ ውዒልኪ? ዩኤለይ፣ ከመይ ውዒልካ? እንታይ ደኣ ደሃይ ከይገበርካ ውዒልካ? እንታይ ደኣ፣ ግድን ድዩ ኣነ ጥራይ ድየ ደሃይ ክገብር ዘለኒ? ስለ ፍቕሪ ኢልካ ኣይትግደድን ኢኻ ማለት ድዩ? ኣቲ መዓረይ እሞ ምግዳድኒ በዚሕኒ። ዋ፣ ኣታ እንታይ ማለትካ እየ ግናይ? ናፊቐካ እኮ እየ ውዒለ። ኦ፣ እሞ ባዕልኺ እኮ ብነገር ጀሚርክኒ። ዝናፈቖ ዶ ብነገር ይጅምር እዩ? ቀጨውጨው እዩ ዝኸውን። መቸም ጠረው ኢኻ ትርዳእኒ ኢኻ ምሽ? ኣባይኪ፣ ኣባይኪ ፍቕረይ። ኣነስ ንዓኺ ጠረው ኮይነልኪ። ኣታ ከመይ ጓል እዩ እዚ ጉዳይ? እንታይ ደኣ ተስተማስል ኣለኻ? ማዕረ ክንድኡ እኮ ጠረው ኣይኮንካን። ተሰኪፈ እኮ ምርዳእ ይኣብየኪ ከይህሉ። ከማኻ ዝርዳእ ኣፍቃሪ ደኣ እሞ ንኻልኦት ደቂ ኣንስትዮ እንታይ የለ ሽኮር? ኣሰይ መዓረይ። እሞ እንታይ ደኣ ደሓር ንራኸብ ዲና? ግድን እንተሓሰብካዮ ኢኻ ክንራኸብ ኢና። ቀልጢፍና ግን ገዛ ክንኣቱ ኣለና። እዋ፣ ኢሂ እንታይ ኮንኪ ደኣ? ኣንታ በጃኻ ቀልጢፍና ንእቶ። ክኣቱ ከለኹ ገዛና እንዳተቐየቑኒ። ዘምሰኽዎ ጥዑም ሙድ ሽዑ ፋሕ የብሉለይ ሓሪቐ ይሓድር። ወዲ ኣይተኺ፣ እንታይ ኢኺ እቲ ምኽንያት? ካብኣ ኣምሲ ክትኣትውስ ዘይትምርዓዊ እዩ መረረኦም ደኣ። እዋይ፣ እሞ እዚ ኩሉ ደኣ ብሰንከይ እዩ በልኒ። እዋይ፣ ዋይ፣ ዋይ፣ ኣታ ኣነስ ክንደይ ክሓምቕ እየ ጓለይ። ወሪድካ እታ ፍቕሪ፣ ብነብሶም ክምርዓወሎም ደልዮም እምበር። ነገር ባህጊ ወላዲ ምሽ ኣለካ? ኣሰይ፣ ኣቲ ስኽስ ጥዑም መልሓሳ። ክትኩሉ እኮ መዓት ኢኺ ሓቂ ትሓይሽ። ንስኽስ እንቋዕ ናተይ ኮንኪ። ሰይቲ መን ድየ ዘይክእለሉ ደኣ? እንታይ ደኣ? ኣበይ ኢኻ ዘለኻ? ኦይ፣ በዚ ሰዓት እሞ ኣበይ ክህሉ እየ? ስራሕ ኣቱ ኣለኹ። እሞ ኣብ መንጎ ስራሕ እየ ዝርብሸካ ዘለኹ ደኣ ዘይትብለኒ? ወሪድኪ፣ ንስኺ ዶ ትርብሺ ኢኺ? ተዘናግዒ እምበር። ምእንተ ርእሱ ስራሕ ሞይቲ ትርእዮ ኢኺ ዘለኺ። እሞ እንታይ ክመጽእ ዶ ሻሂ ከስትየካ? ኖ፣ ኖ፣ ደሓር፣ ደሓር ክንራኸብ እንዲና እንታይ ኮለል ኣበለኪ። ሕጂ ክወጽእ እየ እኮ፣ ናብ ጀምዓ ክምለስ እየ። እውይ፣ እዞም ጀምዓ እዚኦም ከኣ ሕጂ ብቐትሪ ክትረኽቦም ኢኻ ማለት ድዩ? እውይ፣ እንታይ ጸገም ኣለዎ ድዩ? ሕጂ ደኣ እሞ ብቐትሪ ክሰትዩ ክትጅምሩ ኢኹም ተረኺብካዮም ንዕኦም ደኣ። ዋ፣ ሜላት፣ ማዕረ ክንድኡ ዲና? ኣታ ምስኦም ተተራኺብካ ረቂ ጥራይ እንድረኣየኩ ኮይኑ እንታይ እዩ ኢለ። ኦይ፣ ሎሞ ምሳኺ እንዴ እንታይ ገጻ ረቂ ዘርኢ ኣለኒ? እሱ ደኣ እወ፣ ግን ኣነስ ዘይፈትዎም በቃ። ደሓን፣ ደሓን ሜሉ። ንሎም መዓልቲ እምበር ኣነ ከማን ክጎድፌ ጸሊኤ እየ ዘለኹ። ከምኡ በለኒ ፍቕረይ። እሞ በቃ፣ ገዛ ኣትየ ክመጸካ እየ ኣነ። ጽቡቕ በቃ፣ ኣነ ኸኣ ርኽብ ኣቢለ ክመጽእ እየ። እሞ ሓራይ ሰዓት ክንደይ ንራኸብ? እሞ ኣብቲ 4:30 ገለ ዶ ንራኸብ? ጽቡቕ ሓራይ እየ ኤልየ ሽኮር፣ ግን ኣይትደንጊ። ማራ እየ ናፊቐካ ዘለኹ። እዋይ ሎምስ ተቖሊኸ ኢኺ። ንስኺ ከይትድንጉዪ እምበር ኣነስ ኣይድንጉን እየ። እንታይ ስራሕ ኣለኒ? ኣበይ ኢና ኸኣ ንራኸብካ? እሞ ኣብታ ናይ ኩሉ ግዜ በ ንራኸብ ሜላት። በቃ፣ ብሩኽ መዓልቲ ፍቕረይ። I love you. ባይ። ውይ፣ እንታይ ዓይነት ዲኻ ትጨኑ ዘለኻ ወደይ? ዋ፣ ዋ፣ ራስ ራስ ዘይጨኑ? ራስ ደኣ ጽቡቕ እንድዩ። ኣረቂኻ ትጨኑ ዘለኻ። እዋይ፣ እዋይ፣ ዝረቅስ መጋነኒ እኳ እዩ። ትፈልጢ ዲኺ ሜሉ ዓይነይ? ሓንቲ ደብል እኮ እየ ሰትየ። ኣታ ዮኤል፣ እንታይ ኾንካ ወደይ? ዘይትገድፎ ኢኻ ዝመስተ። ኣቲ ሜሉ ሳክት መዕለሊ ገለ ኣረቅና ኮነ እንታይ ክሰቲ ኢኻ? በጃኻ ሓንቲ መዓልቲ እባ ውሰደኒ። ኣብቲ ተምሴል ህይወትካ ክርእዮ ደልየ ኣለኹ። ዋ፣ እንታይ ኾነኪ? ኢሂ፣ ንዓኻ እንታይ ድዩ ኮይኑካ ዘሎ? በቃ፣ በቃ፣ ደሓን፣ በቃ። ሜሉ ዓይነይ፣ በቃ፣ ደሓን። ኣይትኾርዪ እሞ፣ ሕጂ ኣነ ክጎድፎ እየ። ሓንቲ መዓልቲ ጥራይ ምሳኺ ናይ መፋነዊ ግብጃ ክገብረላ እምበር፣ ድሕሪኡ ወዲኤ ኣለኹ። ንምግዳፍ ደኣ እንታይ ግብጃ ደሊኻሉ ስቕ ኢልካ ዘይትገድፎ? ኣነ መስተ ክፋነዎ ከለኹ ወግዓዊ ምፍናው ክገብረሉ እየ ዝደሊ። ስለዚ ግብጃ ገይረ ብድሕሪኡ መስተ ትበሃል ኣይጥዕምን። ኣንታ ዮኤል፣ ኣነ ሎም ሎም ድሌታትካ ምርዳእ ይኣብዩኒ ኣለዉ። ሜሉ፣ ድሌታተይ ንጹር እዩ። ኣጆኺ፣ ዋላ ሓንቲ ሕልኽልኽ ዝበሃል የብሉን። እሞ ሕራይ ንመስተስ እንታይ ምፍናው ደልይዎ? ተውባ ዘይትብሎ? መቸም ኣብ ድሌተይ ከይትሰማምዕስ ኣቢኺ ኢኺ። በጃኺ እስከ ሕራይ ሜሉየ፣ በጃኺ ንሎሚ እስከ ሕራይ በልኒ። ሕራይ፣ እንታይ ኢኻ ክትገብር ንገረኒ? ሳልሳይ የብልና፣ ራብዓይ የብልና፣ ወላ ሓደ ዘይብልና፣ ኣነ ንስኽን ጥራይ በይንና ኮፍ ኢልና ክልቴና ንሰቲ ንጫረም። ዋ፣ ኣነ ኸኣ ምሳኻ ክሰቲ? እዎ፣ ኣነ መፋነዊ ገብረሉ፣ ንስኺ ኸኣ ህይወተይ ከመይ ከም ዝነበረ፣ እንታይ ኮይነ ኣብኡ ኮይነ ይሰቲ ነይረ ኸኣ ትግምግምዮ እቲ ህይወተይ ማለት እዩ። ኣታ ዮኤል፣ እዚ ኩሉ እሞ ንምንታይ ኣድለየ? ዋ። ኢሂ፣ ኣይትሰምዕን እንዲኺ ኾንኪ ንዓይ? እሞ ሕራይ ተኾንካ ትሓርቕ ኣለኻ ኣታ ዮኤል? እንታይ ኮይኑ ኸ ይሓርቕ? ማራ ዶ ትመልክኒ ኣለኺ ሓቀይ? ኣብዚ ናይ ክልቴና ርክብ ንስኺ ጥራይ ክትስምዒ ትደሊ ኣለኺ። ኣነ እሞ ዘይበልኩ፣ መን ከምኡ ኢሉ? ኣቲ ሜሉ፣ ኣፍኪ ከምኡ እንተዘይበለ ኩሉ ተግባራትኪ ግን ከምኡ እዩ ዝኸውን ዘሎ። ሕራይ ዮኤል፣ ሕጂ እንታይ ኢኻ ትደሊ ዘለኻ? መስተ ዶ ክገድፎ ትደሊ ኣለኺ? እወ ይደሊ። ጽቡቕ። እሞ ኣነ ኸኣ ክገድፎ ንስኺ ብዘለኽዮ መፋነዊ ክገብረሉ ደሊ ኣለኹ። እዋ፣ እንታይ ዓይነት መፋነዊ? ንመስተስ መስተ ሰቲኻ ትፋነዎ? እሞ ንዓይሲ ከምኡ እዩ ደስ ዝብለኒ እብለኪ ኣለኹ። ሕራይ፣ ከምኣ ደስ ተኢላትካ ደኣ ድላይካ ግበር፣ እንታይ እሞ ክብለካ? ንስኺ ግን ምሳይ ክትምሲ ኢኺ። ሕራይ፣ ስተ ኢልካ ግን ኣይተገድደኒ ኢኻ ምሽ? ሕራይ ደሓን ጸገም የብሉን፣ ግን ክትጥዕሚ ኢኺ። ሕራይ ምጥዓም ደኣ ሕራይ፣ ግን ዓቕሚ እየ ዝሰቲ። እዋይ፣ ንስኽስ ጠቕሊልኪ ኢኺ ዘይትኣምኒ መስለኒ። ብዛዕባ እንታይ ክትዛረበኒ ዘለኻ? እዋ፣ ንዕባ መስተ ምሳይ ኮንኪ ተዘይሰቲኽዮሲ እንታይ ክብለኪ ይኽእል? ምስ ካልእስ ምስ መን ኮንኪ ክትሰቲ ትኽእሊ መስተ? ኣልኮል ከም ዘይሰማማዓኒ ትፈልጥ እንዲኻ። ፈጺመ እየ ኣነ ክሰትዮ ዘይደሊ። ኣቲ ሜሉ ተሃንክቲ፣ ዋላ ንሓንቲ መዓልቲ ዲኺ? ንሓንቲ መዓልቲ? እዋ፣ ዋላ ንሓንቲ ግዜ ክጥዕሞ ኣይደልን እየ። ዘይደለኹዎ ኣይደለኹዎን። ኣሃ፣ ጸገም የብሉን። እንቋዕ ጥራይ ደይ እዚኣ ከምኣ በልክኒ። ራእይ በል፣ እዚ መስል እቲ መምሰይና እዚ። ወይ፣ ይሪኦ እንድየ ዘለኹ። ዋጭ ዋጭ፣ ባቢልዮን ወደድ። ኬፍ ኣለዎ። ሕጂ ነገረኪ፣ ሓንቲ ክትጥዕሚ ኢኺ ንዓይ ደስ ክብለኒ። ምሽ ጽቡቕ ዕለካ ኣለኹ፣ ስቕ ኢልና ንዘናጋዕ። ኖ፣ ኖ፣ ሜላት፣ ሓንቲ ንዓይ ደስ ክብለኒ፣ ሓንቲ ጣዕሚ። ኣንታ ዮኤል፣ ዘይትርድኣኒ ንዓይ። ደሓን ደስ ክብለኒ። ከመይ ገይረ እየ ክሰትዮ ኣልኮል? ኣልኮል ደሓን ሓንቲ ይብለኪ፣ ከምኡ ኢና ንሰቲ። እስቲ ኣቧዕ፣ እስቲ፣ እስቲ፣ እስቲ። ቁሩብ፣ ቁሩብ ኣብ ኣይተፍጥን። ቀስ፣ ቀስ። ክሓተኪ ኣለኹ። ክንደይ ውላድ ክህልወና ትደሊ ምስ ተመርዓና? ኣምላኽ ዝፈቐዶ፣ ኣምላኽ ዝሃበካ ምቕባልካ እኮ ጽቡቕ እዩ። እሱ እሱ እንድዩ፣ ግን ንስኽስ ክንደይ ክህልዉና ትምነዪ? ኣነ ደኣ ክልተ፣ ሓደ ወዲ ሓንቲ ጓል። ጽቡቕ፣ በኹሩ ከ እንታይ ክኸውን ትደሊ? ዋእ፣ ገለ ገሊኡስ እባ ንስኻ መልሶ እዩ ኢለ። እሞ ትምኒትኪ ንገርኒ እንዶ፣ ኣነ እኮ ናትኪ እየ ደልየ። ኣነ ውላድ ጥራይ እየ ዝምነ። ናትካ በል ከኣ ንገረኒ። ዋይ፣ ኣነስ ብዙሕ ከምዚ ናይ ውላድ ባህጊ የብለይን። ንዓይ ባህገይ ንስኺ ኢኺ ውላደይ። ኣንታ ዝኸውን ዶ ተዛረብ፣ ክንደይ ክህልወኒ ኢኻ ትደሊ? ኦ፣ ቁም ነገር እኮ። ኣነ ብዙሕ ባህጊ ናይ ውላድ የብለይን። ክንደይ ክትወልድ ትደሊ? ኣይ፣ ደሓን ሓደ ወላ ኣኽለኒ፣ ሓደ። ሕራይ ወዲ ክኾነልካ ትደሊ ዋላ ጓል? ዋ፣ ኣነስ ወዲ እየ ዝደሊ። ከማይ በዚ ሓለፈ፣ በዚ ተዓንቀፈ ዝበሃል ሰብኣይ እየ ዝደሊ። ትፈልጥ ኢኻ ምሽ? ኣምላኽ ዝበልካዮ ከም ዝህበካ። ዋ፣ እንታይ ኮይነ ዘይፈልጥ? ብፍላይ፣ ብፍላይ ቃላትና ዘርኢ ምዃኖም ትፈልጢ ኣለኪ። እንታይ ማለትካ ኣይተረድኣንን። ማለተይ ደኣ ዋላ ከምዚ ስለ ዘረባ ኢልካ ትዛረቦምሲ ዘርኢ እዮም። ንሳቶም እቶም ቃላት ዘርኢ እዮም ይብለካ። እንታይ ማለት እዩ ቃላትና ዘርኢ እዮም ከ? ኖ፣ ኖ፣ ስቕ ኢልካ እዚ መፂእ ኢልካ ትዛረቦ ሓሊፉ እዩ ዝፀንሓካ። ስለዚ ሰማዒ ሓደ ኣምላኽ ኣለና ማለት እዩ። እሞ ስለዚስ ፀፅቡቕ ክንዛረብ ኣለና ኢኻ ትብለኒ ዘለኻ። ትኽክል። ሕጂ ፅቡቕ ሒዝክኒ ኣለኺ። ርኢኽኒ ኣሎ ዓይነይ፣ ኣነ ባር ስለምንታይ ይመርፆ? እንዴ፣ ስለምንታይ ኢኻ ትመርፆ ነይርካ? ኣነ ንስኽን ካብ ንላለ ኣትሒዝና ሎም መዓልቲ ሙሉእ ምሸት ክንረዳዳእ ኣምሲና። ቦታ ዘይኮነ ዘረዳድእ፣ ዘረዳድእ ሓሳብ ስለ ዘለዓልና ኢና ንረዳዳእ ዘለና። ዋ፣ ኣቲ ሜሉ፣ ከምዚ ዓይነት ሓሳብ እሞ መዓስ ኣልዒልናዮ ንፈልጥ? ኣብ ካፈ ክንደይ ግዜ ኣዕሊልና፣ ክንደይ ግዜ ተጋራጭና ኣለና። ስለዚ ሓሳባት ዘይኮነስ ቦታ እዩ እቲ ቀንዲ ምስጢር። ክሰክር ቀሪብካ ኣለኻ ማለት እኮ እዩ ኢለ ዘረባ ተብዝሕ ኣለኻ። ሸይና ክመጽእ። ሎም ገሚሽ ዶ? ኣይደንጎኽን? ኣበይ ኢና በጺሕና ነይርና? ዋ፣ ኣዚ ሕጂስ ኣኽለና እባ መስተ ንስተ ክንዛረብ ዲና ክንሓድር? በጃኺ፣ በጃኺ። እዚኣ ሻት እያ ክትሃርምያ፣ እዚኣ ሻት። ሻት። ወዲኣ፣ ወዲኣ፣ ኣለዋ፣ ኣለዋ፣ ኣለዋ። እሞ እንታይ ተሳዕሳዕኒ ዲኻ? ኦ፣ ሜሉ፣ ጽቡቕ ትረስኒ ኣለኺ ማለት እዩ። እህ፣ እንታይ ሰትየ ክረስን? ኣብ ቶርታ ንስዕስዖ ገለ ኣብኡ ከለኹ ኣላ። ኣታ ዩኤል፣ ዩኤል በጃኻ ተስእ። ኣታ ዩኤል በጃኻ ተስእ፣ እንታይ እየ ኮይነ? ዩኤል ተስእ በጃኻ። ኦ ፍቕረይ፣ ተሲእኺ ዲኺ? በጃኻ እንታይ እየ ኮይነ ንገረኒ። ሜሉ ዓይነይ፣ ትማሊ ሰኺርኪ ምሕጋዝ ኣቢኽኒ። ኣነ? ኦ፣ ቧ። ሰኺርኪ እንዲኺ ተሲእኺ ገለ ንዓ ሰዓስዓኒ ኢልክኒ ገለ ክንደይ ገለ። ስዕሳዕ ዝነበረ ይዝክሮ እየ። ብድሕሪኡ ዝነበረ እየ ንገረኒ ዝብለካ ዘለኹ። ብድሕሪኡ ደኣ እሞ እንዳሰዓሳዕና ከለና ሰዓመኒ ኢልክኒ። መን? ኣነ? እዋ፣ ወሳኺ። ኣነ ከምኡ ኢለካ? ኢልክኒ እዋ። ብድሕሪኡ ከምኡ ምስ በልክኒ ኣነ ተሓጒሰ እየ ዘለኹ ሎሚ። እቲ ዝበልኩኻ ሳፕራይዝ ከኣ ሎም መዓልቲ እዩ፣ እሱ ኸኣ ድንግልናይ ክህበካ እየ ኢልክኒ። እንታይ እዩ ኢለ፣ እንታይ ኢኻ ትብለኒ ዘለኻ? እዛ ዝብለኪ ዘለኹ፣ እታ ዝበልክኒ እኮ ዝነግረኪ ዘለኹ። መስተ ብምግዳፍካ ተሓጒሰ እየ ኢልክኒ። እሞ ንስኻ ኸ? ዋና እሞ እንታይ ክብል? ወሸለ፣ ኣነ ደኣ እሞ እታ ዝምነያ ረኺበያ ሎሚ ረኺበያ ኢለ ደሪፈ። ኡይ፣ ኣንታ ዩኤል፣ ኣንታ ክንደይ ክትጭክን ኢኻ። ኣቲ፣ ዋይ፣ ውይ፣ እሰይ ሜሉ፣ ንዕሞ ሜሉ። ኣነሲ ፈንወኒ በጃኻ። እሞ ስምዕኒ፣ ብኣነ ክንዲ ድሌትኪ ድገበርኩ፣ ክንዲ ድሰማዕኩኹስ፣ ኣነስ ጨካን እበሃል? ፈንወኒ በጃኻ፣ ግደፈኒ። እሞ በቲኺ እኮ እዩ ዝመጽእ ለውጢ ደየለ። እንቋዕ ጥራይ ምሳይ ኮነልኪ ንዕማ። ፈንወኒ። ቁሩብ በርትዕ። ሃሎ ሜላት። እንታይ ደኣ ሞባይልካ ምልዓል ኣቢኻያ? ስራሕ ሒዘ ጸኒሐ። ዓማዊል ጸኒሖም። እሞ ንራኸብ ኣታ ዩኤለይ፣ ናፊቐካ እኮ። ስራሕ ኣምሊጠ እያ ቀንየ። ረቡዕ እባ ንራኸብ። ረቡዕ ኢና እኮ ዘለና። ሎም መዓልቲ ማለትካ ድዩ? ኖ፣ ኖ፣ ድሕሪ ሰሙን እምበር። ማራ እዩ ስራሕ ኣጽዒቑኒ ዘሎ። እሞ እንታይ፣ ዋላ ስራሕ ዶ ክመጸካ? ኖ፣ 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 ዋላ ኣብ ስራሕ ኣይትረኽብኒ ኢኺ። ክገይሽ እየ ማለት ካብ ኣስመራ ውጽእ ክብል እየ። እንታይ ማለት እዩ ክገይሽ እየ ኣታ ዩኤለይ? እሞ ከይረኸብካኒ እንዲኻ ትገይሽ? እዋ፣ ሃንደበት እንዲ ኮይኑ እምበር ኣነ ከማሲ ምሸት እየ ክንራኸብ ሓሲበ ነይረ። ኣነስ ማራ ናፊቐካ ኮይነ እየ። ንስኻ ኸኣ ምግዳስ ኣቢኻኒ። እዋ፣ ንመን ንዓኺ? እንታይ ኮይነ ዘይግደሰልኪ እቲ ፍቕሪ? ሕራይ ሕጂ ኣበይ ኢኻ ዘለኻ? ሕጂ ደኣ ስራሕ ኣለኹ ግን ክወጽእ እየ። እሞ ከርክበካ ዶ ክመጽእ ዩኤለይ? ከይረኸብኩኻ ኣነ ሰሙን ሙሉእ ኣይክእሎን እየ። ኖ፣ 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 ሜላት። ሕጂ ዓማዊል ኣለዉ ክገድፈኪ። ደሓር ግን ክድውለልኪ እየ። ሕራይ ጽናሕ እሞ ኣይትዕጸዋ፣ ኣይትዕጸዋ። ሕራይ ኣይትዕጸዋ። ናበይ ኢኻ ትገይሽ? እዋ። መገሻ ኢላ እንተ ደሊኽዮ፣ ኣንቲ ንስኺ እኮ ምሳኻ ገይሸ እኮ ትብልኒ። ቀረባ ተኾይኑ ደኣ እሞ ምሳኻ በጺሐ ይመጽእ። ዋይ፣ እሞ ሓይሜ ደኣ ዘይትብልኒ። ሓለዋ ናተይ ዲኺ ተመዲብኪ? እወ፣ ፍቕሪ እዩ መዲቡኒ። ዋላ ክብረይ ኣብ ዋጋ ዕዳጋ ይእቶ። ባእ፣ በጃኺ እስከ ዘይከውን ኣይትዛረቢ። ኢሂ፣ እንተኾይኑ ዘይከውን። ኦፋ፣ ግደፍኒ እስከ ስራሕ ኣለኒ ሃለውለው ኣይተብልኒ። ባእ። ዩኤል። ተኾንካ ደዊለልካ ዘይትቕበለኒ ዩኤል? ኣይጠዓመንን፣ ስራሕ ቢዚ ቀንየ። እንታይ ክትገብሪ ደኣ ናብዚ መጺኺ፣ ደሓን ዲኺ? ዋእ፣ ዋላ ንኽትድውለለይ ዋላ ንኽትቅበለንስ ግዜ የብልካን ማለት ድዩ? ሜላት፣ ተኾንኪ ጓለይ። ርዳእኪ ኣሎ ምሽ፣ ትርብሽኒ ኣለኺ፣ ክሰርሕስ ኣይክእልን ኣለኹ። ዩኤል፣ እንተኾንካ ካባይ ትሃድም ኣለኻ። ዋእ፣ ዘይሃደምኩ፣ ክምርዓወኪ ተኾይነ እኮ ሰልዲ ክእክብ ኣለኒ። ስለዚስ ክሰርሕ ኣለኒ ማለት እኮ እዩ። መጀመርያ ክምርዓወኪ ዘይኮነ ክንምርዖ በል፣ ሕራይ? ኣንታ ሓፍተይ፣ ተመርዓውኒ ዶ ኣይኮንኩን ትብልኒ ንስኺ? ድሌት ክልቴና ዘይኮነ፣ እንታይ ደኣ ከም ዝልምነካ ዘለኹ መሲልካዮ? ኣባ ሜላት፣ ኣነ እኮ ክቱር ባህጊ ናይ ሓዳር ከም ዘይብለይ ጽቡቕ ጌርኪ ትፈልጢ ኢኺ። ኣይተረዳእኹኻን። ኣቲ መዓረይ፣ ርዱእ እየ ዝዛረብ ዘለኹ። ስለ ዝበልክኒ እምበር ኣነ ድላይ ናይ መርዓስ ኣይነበረንን። ኣንታ እዚ ኩሉ ኮለል ተብለኒ ዝነበርካ ደኣ እሞ ንምንታይ ማለት እዩ? ንሱ ደኣ ፍቕሪ። እሞ ፍቕሪ ብምንታይ ድዩ ዝፍጸም? ኣብ ዓራት። ኣበይ እሞ ክፍጸም ደኣ? እዚ ናይ ደናቑር ኣተሓሳስባኻ እሞ የጽንሓልካ። ኣቲ ስራሕ እስከ ግበሪ። ንመን ኢኺ ደንቆሮ ትብልዮ ዘለኺ? ነቲ ኣተሓሳስባኻ ይብሎ ኣለኹ። ፍቕሪ ክትፈልጥ ኣብ ሓዳር እዩ ዝውዳእ፣ ሕራይ? ንሱ ንስኺ ትብልዮ እዩ። ፍቕሪ ዕድሉ ተዘይጸቢቑ እኮ ብምፍልላይ እውን ውዱእ እኮ። መሲልካ እንታይ ኣምጻኻ እዩ ነገሩ? እንታይ ኢኻ ክትብለኒ ደሊኻ፣ ሕራይ ንገረኒ። ኣቲ ሜሉ፣ ዝብላ ዘለኹ እኮ ንጽርቲ እያ። ፍቕሪ ወይ ንሓዳር ወይ ንምፍልላይ እያ። ካብ ክልቲኡስ ኣይትወጽን እያ። ሕራይ፣ ንስኻ ነዚ ፍቕሪ እንታይ ይኹን ኢኻ ትብለኒ ዘለኻ? ቁሩብ ክሓስበሉ ግዜ የድልየኒ። ነየናይ ኢኻ ክትሓስበሉ ግዜ ዘድልየካ ዘሎ ዮኤል? ንገረኒ እስከ። ነዚ ዘለናዮ። ክምርዓወኪ ድየ ክገድፈክስ ግዜ የድልየኒ ኣሎ። ኣንታ ትብሎ ዘለኻ ይርዳእካ ኣሎ ድዩ? መዓረይ፣ ሰሚዐ ዘለኹ እዩ ዘይርዳእኪ ዘሎ። በጃኻ፣ ክትዛረቦ ዝደለኻ ብንጹር ክሰምዓካ ደሊ ኣለኹ፣ ንገረኒ። ሕጂ እውን ምስማዕ ዘይኮነ ምርዳእ እዩ ዘድልየኪ። ንመርዓ ይኹን ንፍቕሪ ይኹን ኣነስ ድሉው የለኹን። ዋ፣ ዮኤልስ ንዓይ ተገምጢልካኒ? ለሚንካ ንዝኣተኻዮ ፍቕርስ ትስልበጠኒ ኣለኻ ማለት? እሱ ደኣ ለሚደ ድየ፣ ተበጥሪመ ድየ፣ ሓንኮል ሓንኮል እንዳበልኩ ድየ፣ ንሱ እቲ ዘድልየኒ ረኺበ ኣለኹ ኣነ ትውዳእ። ኣታ ዝብኢ፣ እሞ ክሳብ ዝደልወካ ኢኻ ትሕንክስ ነይርካ ማለት እዩ። ዝብኢ ኢልክኒ፣ ደሓን፣ ስቕ ተደሊኺ ዝብኢ በልኒ፣ ገለ በልኒ፣ ኣነ ግን ነዛ ነብሰይ ከም ሰብኣይ እየ ዝፈልጣ። ረሳሕ፣ ረሳሕ፣ ረሳሕ። ኣብ ብርከይ ወዲቕካ ተዘይለሚንካኒ፣ እዛ ስረይ ኣይገበርኩዋን። ሓራይ፣ ሓራይ። እዋይ። ኣብኡ እንድዩ ደኣ እቲ ጌጋ። ቀሚሽ ገዲፍክን ስረ ክትክደና ምስ መጸኽን ሽዑ ተፈላሊና ንሕና። ኣታ ኸይድ። ንሕና ሰብኡትሲ ተደሊኽን ኣድጊ ትብላና፣ ተደሊኽን ብዕራይ ትብላና፣ ተደሊኽን ከብቲ ትብላና፣ ድሌትክን ትብላና፣ በዚ ሰሚዕና በዚ ነውጽኦ። ኣታ ዓንጃል፣ ሴክሲ ምልክት ስብእና ንዓኻ ምሽ? ዓንጃል፣ ዓንጃል፣ ዓንጃል። ምሳኻ ዝኸዶ ዝነበርኩ ከማን የጣዕሰኒ ኣሎ። ሕጂ ግን ኣምላኽ ሕሹኽ ኢሉኒ ካባኻ ተፈልየ ኣለኹ። ሃላይ፣ ሃላይ፣ ሃላይ። ስዲ። ክንደይ እሞ ከምኡ ዘይበላ። እንታይ እሞ ኢለለይን ተሪፈን ዋላ ሓንቲ ይረኣናን በዚ ሰሚዕና በዚ ኢና ነውጽኦ። እንታይ እሞ ሓደ ሰብ ከኣ ትደልዮ ነገር እንተገይሩ ብድሕሪኡ ዘገድሶ ነገር ኣይኮነን። ክንደይ እሞ ከምኡ ዘይበላ ብድሕሬኻ ደርፍስ ጸርፊ ድዩ ደርፊ ጸርፊ ምዕሉ። ኣሎ፣ እንታይ ደኣ ጸፊዕክኒ ምሽ ኬድኪ? እንታይ ደኣ ካልኣይ ግዜ ዘደውል ነይርኪ? ክንራኸብ ደልየ ኣለኹ። ናፊቅክኒ ዲኺ? ከምኡ ኣይትሕሰቦ፣ ግን ክንዘራረበሉ ዝደለኹ ጉዳይ ኣሎ። ዋይ፣ እንታይ ዓይነት ጉዳይ ደኣ ኮይኑ ጓለይ? ብቴሌፎን ዝኸውን ኣይኮነን፣ ብኣካል ምርኻብ የድልየና እዩ። እዋይ፣ እሞ ምስ ስራሕ ደኣ ብኣካል ምርኻብሲ ይጥዕመንን እያ። በጃኻ 5 ደቂቕ ጥራይ። ዋ፣ ማዕረ ክንደይ ናፊቅክኒ? ንዓኻ ክሕሸካ ብኸምኡ ተረዳእዮ። እሞ ድሕሪ ሰሙን ገለ ዶ ክድውለልኪ መደባት የርኢ? ኣታ ዮኤል፣ ሰሙን ገለ ዝጸንሕ ጉዳይ ኣይኮነን። እዋ፣ እንታይ ድዩ? ሕጂ እንደሞ ንገርኒ፣ ስቕ ኢልኪ እንዶ ኣይትቆላልውና። ጠኒሰ ኣለኹ። ሓፍተይ፣ ካብ መን ደኣ ጠኒስኪ ጓለይ? በቃ ንዑይታት እየ ክንዘራረበሉ ደልየ። እዋይ፣ ንኸምስታት ዝኸውን ግዜ ደኣ እሞ ዘይብለይ። ዘይከውን ኣይትዛረብ፣ ኣይትሕርቐኒ፣ መጸዋዕታ ፖሊስ ከየምጸልካ። ተፋራርዕኒ ዲኺ ዘለኺ? ክረኽበካ ዝኽእለሉ መንገድታት እየ ዝነግረካ ዘለኹ። ኣብታ ኣንጎሎ ናይ ስራሕ ኣላ ጽንሕኒ፣ ኣብኣ ጽንሕኒ ጥራይ፣ ኣብኣ ጽንሕኒ። ኣብኡ ክጸንሓካ እየ። እንታይ መሲቡ ደኣ በሃል ወደይ፣ ድንግልና ዝሓሰብካዮ ጥንሲ ከጋጥመካ። እንታይ ይብለኒ ኸውን? ክምርዓወኪ? ወይ፣ ንሱስ ይትረፈኒ። ኣቦነቱ ጥራይ ይእመነለይ። እውይ፣ እውይ፣ ኣነ ገዛና ክጽለሉ እዮም፣ እንታይ እየ ዝገብሮ? እንታይ ኮንኪ? እንታይ እንተኾንኪ ኢኻ ሕረቕ ሕረቕ ትብል? ኣብ ገለ ቦታ ኮይንና ድዩ ንዘራረብ ኮፍ ኢልና? ግዜ ዝበሃል የብለይን። እቲ ክትብልኒ ደሊኺ ዘለኺ ኣብኡ ከለኹ እንዶ በልኒ። ካብ መን? ተቢል ካባኻ። ዋ። ካብ መን ክጠንሰ? በጃኻ እስከ ዘይኮነ ኣይትዛረቢ። እዚኣ ትብለኒ ዘላ። እንታይ ክትዛረቢ ደለኺ? ኣነ ብድንግልና ኣይጸናሕኩኻ እንዴ? ኣቲ ግደፍዮ ንሱ። ኣነ ንስኽን እኮ ሓንቲ ግዜ ኢና ተራኺብና። ካልኣይ ግዜ ምስ መን ተራኺብኪ ኣለኺ? ብሓንቲ ግዜ ክኸውን ኣይክእልን እዩ። ትኣምነልኝ ኢኻ ማለት? ፍጹም፣ ፍጹም፣ ፍጹም። እንታይ እያ ትብል ዘላ? ኣቲ ኣይትብከይ እንዶ በጃኺ ኣይትብከይ። ስለ ዝበኸኺ ጥራይ ኣነ ክቕበለኪ ኣይክእልን እየ። ዋ። ንዓይ ስሕረይ ክሓደኒ። ነቲ ውላድካ ኣነ እንታይ ኣስፎ? እንታይ እያ ክብሎ ኢልካ ዘረባ? እንታይ ክትብልኒ ኣለኺ? ወዲ መን እየ ክብሎ? ሓንቲ ከማኽረኪ ዶ? ኣባይ ናባኽን ትተርፍ ክልቴና ንፈልጣ ኣስድድዮ። ክንደይ ክትጭክን ኢኻ? ኣቦነት ጥራይ እንዶ እመነለይ ካልእ ኣየሸግረካን እዩ። ኦይ፣ ከምዚ ትሕሰብዮ፣ ኣይትሕሰብዮ፣ ኣይትሕሰብዮ። ኣታ ክንደይ ክትደፍር እያ። እንታይ እየ ክብሎ? ኣቦይ ከተበለንስ መን እየ ክብላ? ኣታ ሓፍተይ ወዲ ምዉት ኢኻ እንዶ ዋላ በልዮ። ኣቦኻስ ሞይቱ እዩ እንዶ በልዮ። በጃኻ እስከ ግደፍኒ ንዓይ ኣይተጨንቐኒ። ኣነስ ብዙሕ ከምዚ ናይ ውላድ ባህጊ የብለይን። ንዓይ ባህገይ ንስኺ ኢኺ ሜላት። እንታይ ኮይነ ዘይፈልጥ? ብፍላይ ቃላትና ዘርኢ ምዃኖም ትፈልጢ ኣለኪ። እንታይ ማለትካ ኣይተረድኣንን። ማለተይ ደኣ ዋላ ከምዚ ስለ ዘረባ ኢልኩም ትዛረብዎም ሲ ዘርኢ እዮም። ንሳቶም እቶም ቃላት ዘርኢ እዮም። እንታይ ማለት እዩ ቃላትና ዘርኢ እዮም? ኖ፣ ኖ፣ ስቕ ኢልካ እዚ መፂለ ኢልካ ትዛረቦ ሓሊፉ እዩ ዝፀንሓካ። ስለዚ ሰማዒ ሓደ ኣምላኽ ኣለና ማለት እዩ። እሞ ስለዚስ ፀፅቡቕ ክንዛረብ ኣለና ኢኻ ትብል ዘለኻ። ኣታ ሓፍተይ ወዲ ምዉት ኢኻ እንዶ ዋላ በልዮ። ኣቦኻስ ሞይቱ እዩ እንዶ በልዮ። በጃኻ እስከ ግደፈኒ ንዓይ ኣይተጨንቐኒ። ጽባሕ ናበልና ሓንሳብ ሰብና ሓንሳብ ድማ ጁባና ዋይ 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 ዝተበሽና ዋይ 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 ዝተበሽና። ሃሎ፣ ደሊቨሪ? ልክዕ ኣለኻ። እንታይ ትእዘዝ? ንስኻ ዲኻ ኢዝካኒ? ሰብ ኣይትንዓቕ ማለት እዩ፣ ዓሚል ኣይትንዓቕ። እዚኣስ ሓቅኻ። ቁሩብ ድኽነት ኣላቶ እምበር ፍቕሪ መእሰሪ ኩሉ ነገር እዩ ዝብል መጽሓፍ ቅዱስ። እዞም ደቀይ ሎሚ እንታይ ድዩ? ረቡዕ፣ ሓሙስ እታ፣ ሓሙስ፣ ሓሙስ ማማ። ኣንታ ረቡዕ እዩ። ሓሙስ እዩ። ኣታ ሎሚ እንታይ ድዩ? ናበይ ክሰዶ? ናብ ዓዶም። ዋ፣ ኣበይ ድዩ ዓዶም? ኣብ ከብዶም። ዋይ፣ ኣታ ኩላትኩም እባ ትምህርቲ የብልኩምን። ከይበልሹ። ኣብ ሽቓቕ ናይ ስራሕና ኣለኹ። ዋ፣ ንዓባ ኢንቨስት ዝገብር ወዲ እንድፈትዋ ገለ ዶ ትብለኒ ነበርካ? ደሓን፣ ኣብ ገሊኡስ ሸለል እናበልክኒ። ብዝኾነ ከመይ ከመይ እዩ ዝኸውን ዘሎ እዚ ኩነታት ኣየር? ሙቐት ይዓብለሎ። እንታይ ደኣ እሞ ክንገብር ደሊኺ ደኣ? ዶስ በርገር ሒዝና ከድና ገዛ ገዛ ኳሕኳሕ፣ በርገር ኣለኩም፣ በርገር ኣለኩም ኣብዚ። ኢሂ፣ ካንሸሎ ካንሸሎ ዶ ኳሕኳሕካ ዲኻ ጸሃይ ኣበይ ኣላ ክትብል ጸኒሕካ? ኖ፣ ኖ፣ ሽባኻ ሽባኻ እምበር እናኳሕኳሕኩ ጸሃይ ርኢኹማ ዲኹም ጸኒሐ? እንታይ ከተስሕቐኒ ዲኻ ሓሲብካያ? ከይገርመካ መሊሰ እየ ብልየ። መኽሰብና ዕግበት ዓማዊልና እዩ። ኣምና እዩ። እሞ ኣነ ኣይኣዘዝኩን። መን ደኣ ኣዚዝዎ? እንታይ ድዩ ገዚእሉ? ኣይኮነን። እንታይ ደኣ ባንታ ኣለዎ? ስማዕ ዶ? እንታይ እዚ? በርገር። ዕግበት የለን መንፈስካ ይርበሽ ስራሕ ጠበሽ ጠበሽ ስራሕ ጠበሽ ሕጅስ መሪሩና ካብዝን ናብዝን እናተጻፋዕና ጠበሽ ጠበሽ። ኣፍቂርኪ ትፈልጢ ዶ? ኣነስ ከምዚ ተፍቅር ገለ ኮይኑ እኮ እዩ ይስማዓኒ ነይሩ። ኣንታ እዚ ሰብ ሎሚ ከመይ ፈትየካ ገለ ድያ ክትብኒ ደሊኺ ንዓይ? እው። ንግደፋ ዶ እዛ ዘረባ? ጓልታ ጸማም ሰኒታ ኢልዋስ ቃሆታ ትብለኒ ገልዳም እየ ገልዳም። እው። ሰላም ስራሕ ጸማም ኢልክኒ? እብለካ እንታይ ደኣ እሞ ትግርኛ ተደጋግምኒ? ኣብዚ ኣብኡ ኸ ለቓሕ ኣሎ ድዩ? መዓረይ፣ ፍቕሪ ምስ ኩሉ ለቓሕ ዘይብሉ እዩ ስራሕና። ንኽንደይ ከምዚ ከማኺ ዝተጸገሙ እሞ ከነለቅሕ ኢና። ኣንታ ገዛ እዩ ዘይብልኩም እምበር ሚልዮነራት ኢኹም። እምቧእ፣ ዝገርም እዩ። በሉ፣ ስምዒቱ ክርድኣኒ ኣይከኣለን። ስዕመቱ ክርድኣኒ ኣይከኣለን። ኢላ ነብሲ ስዒምክዮ። ዋንቲ ድራረይ። ኣቤት ምቁረይ። እዚ በርገር ከታ ኸውናቲ ምቅርቲ። ሓንሳብ ኣብዚኣ ይርብሽ ኣለኹ ደ። ዋንታይ ኮይስ? ኮይስ ደኣ እሞ ኮይስ እንታይ ኮይስ ዶ ቦይስ?